مدام من سياد عبريدي رنا سلام ما بكل خرنعت عالم تركبوا خبركم سمعتي راديو إرنا بحفشة بفلاي كأت ختاتلت مدام من سياد كما يتغنيو حمس كوينو نعخم يخوني أمزبلنا مدبات حيزنا أبساعتنا ترخيبنا لنا ميرون هابت مريم زدالو لكم مدب صغرب لكم أخبرت محاري كسافت أمي مدباتنا مسانا خد صنحو بخبر نعدم سنايت أنحوت مدام من سياد عبريدي رنا إزوكا زي ودأنا اتحتو نتصور نيرو هاجرنا سيول كويناتنا نسدت نقلنا መንግስትናዩ ድማ ኣጋፊዑ ከመረበትና ባሪርና ካብኡ ሳህራ ተቐቢሉ ሓመድ ድፋጭ ኣናስቲና ማእከላይ ባሕሪ እውን ኣሓገዘናን ምስቲ ን30 ዓመታት ዝጨኮነና ስርዓት ኣሻርዩ ድራር ዓሳ ገይሩና በቃ ካብቶም ዝነበርና ገሌና ብሕፃናይ ሳህራ ተዋሒጥና ገሌና ድማ ኣብ ማእከላይ ባሕሪ ተሰቲና ተሪፍና ካብዚኦም ቶም ዝዋሓድና ብቁፅሪ ቁንጣሮይና ባሕሪ ተሳጊርና ዓዲ ሰብኣቲና ዓዲ ሰብ ምእታውና ሙሉእ ቅሳነት ዝህበና ይነበረን ዝሓለፍናዮ ዘባህርር ትርኢት ኣብ ሕልምና እናመፀ ቅሳነት ከሊኡና ተወሳኺ ኣብ ድቃስና ዝመላለስ ዝነበረ ፃውዒት ኣየቕሰነናን እቲ ሕሹኽታ ከምዚ ዝብል ነበረ ብኣራዊት ዝተበልዑ ኣሕዋትኩም ብሰምሰርቲ ተጋፊዖም ዝተቐትሉ መቕርብኩም ኣበሳ ዘይብሎም ብስርዓት ግደፍ ተመቂሖም ዘለዉ ብላቺ ዝተሓንቁ ኣዝማድኩም ክሳብ ሕጂ ቅሳነት ኣይረኸቡን ዘራይኩም ድማ ይደልዩለዉ ዝብል ሕሹኽታ ደጋጊሙ ትኽስና ነዋንይዎ ኣብ ከምዚ ናይ ዓቕሊ ፅበት ህሞትን ከለና እቶም ሰላምና ዘሪጎም ካብ ዓድና ዝሳደዱና ስርዓታት እግርና ስዒቦም ኣብቲ ዘለናዮ ዓዲ መፂኦም ብጭንቀትና ክስዕስዑ ኣብ ሞትና ክድብሉ ከበሮ ሓምሓም ክሃርሙን ጀሚሮም ኣብ ፈቐዶ እተን ንሕና ንቕመጠለን ኤውሮጳውያን ሃገራት ዓጊጎም ንጓሂና ዳስ ሰሪሖምሉ ኣብ ኩናት ዝጠፍኡ ኣሕዋትና ከይዓጀብዎም ናይ ስቅያትና ተስካር በሊዖም ሰትዮም ሳዕሲዖም ስቕ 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 ክንደይ ስቕ ተሓሊፉ ክንዮ ስቕ ኣንቶም ሓዎም እናሞተ ዝስዕስዑ ኣምለኽቲ ስርዓት እዞም ሕጂ ዘለዉ ኢሳያስ ስርዓቱን ሓለፍቲኦም ህዝቢ ግን ነባሪኡ ስለዚ ቃንዛ ህዝብኹም ይረዳእኩም ኣብ ጎኑ ህዝብኹም ኩኑ ህዝብና ካብ መልኪ ኢሳያስ ሓራ ክነውፅእ ኣቃልሱና ኢልናዮም ኣይሰምዑናን ቡዳ ብፈታዊ እዩ ዝጅምር እሞ ወላ ንዓኹም እውን ኣይክገድፈኩምን እዩ እናበልናዮም ኣብነታት ኣምፂና ኣለቢብናዮም ኢና ግን ኣይሰምዑናን ብድሕሪ እዚ ኣይከኣልናን ተወዲእና ሰላም ደሊና ተሰዲድና ሰላምና ክትዘርግዎ ኢልና ሓሪና ተወዲእና خلاص እዚ እኳ ዘይፅንቀቐና እዚ እኳ ዘይውዳእና እምበኣር ብሓቂ ብልዙብ ቃና ምሳና ተቃለሱ ዝበልናዮም ቃንዛና ቃንዝኦም ስለ ዘይነበረዩ መቃለስትና ዘይኮኑ ስለዚ ብኻልእ ከነስምዖም ነይርና ብእምኒ ብበትሪ በቃ ብግብራዊ ቃልሲ እዚ ኣብ ጊሰንን ከባቢኡን ዝካየድ ዘሎ ቃልሲ ድማ ኣንጻር ህዝቢ ዘይኮነ ንህዝቢ እዩ ተኻይዱ እወ ስለቲ ኣብ ኤርትራ ብጥሜትን ኩናትን ዝግረፍ ዘሎ ህዝቢ ኤርትራ ስለቲ ባሕርን ጣሕርን ከፊሉ ኤውሮጳ ኣትዩ ከብቅዕ ጸላእቱ ኣብ ጉንዲ እዝኑ ኮይኖም ስቅያትካ ይግድሸናን እዩ ወረግ ደረፍቲ ኣኪብና ክንስዕስዓሉ ኢና ዝተባህለ ኣባይ ገለ ሰባት ቃልስቶም ኣሽሓት ከፊሎም ናብ ሳልሲ ሃገር ዕቑባ ዝሓተቱ ሓመድ ልሒሶም ሂወቶም ብሂወት ዝረኸበዋ ውፅዓት መንእሰያት ንሓመዱ ግብራዊ ንዝኾነ ተባዕ ውሳኔታት ተቃሊሶም ትርጉም ከም ዘይብሎም እዮም ዝገልጹ ዘቕርብዎ ሞገድ ድማ እቲ ቃልሲ ንስርዓት ህግደፍ ዝትንኪ ኣይኮነን ዝብል እዩ የግዳስ እዚ ፀረ ቃልስን ጉጉይ ኣባህላን እዩ ሕስብ እንተደኣ ኣቢልናዮ እቶም ኣብ ፌስቲቫላት ህግደፍ ዝመፁ ደረፍቲ ስርዓት ህግደፍ ዝለኣኾም ወይጦት እዮም ዝኾነ ኣብ ኤርትራ ዝነብር ሙዚቀኛ ይኹን ገጣሚ ምስቲ ስርዓት ኮሸምሸም ክብል እንተርኢናዮ ድማ ናብዚ ፌስቲቫል ንምጋሽ ዝዓለመ እዩ እቲ ስርዓት ዝኾነ ኣብቲ ሃገር ዘሎ ስነ ጥበባዊ ምስ መትከላቱ ተሰማሚዑ ንኹናትን ህልቂትን ዝጉስጉስ ግጥምታት ይኹን ዜማታት እንተደኣ ሰሪሑ ቀዳመይቲ መቕሸሹ ደገ ኸይዱ ፌስቲቫል ክሳተፍ እያ ካብዚኦም ስነ ጥበባውያን ክትብሎም ዘየድፍሩ ኣዳኸርቲ ምልኪ እቶም ዝበዝሑ ሃገርና ጽቡቕ ኣላ እናበሉ ካብ ሃገር ሓኪሎም ኣብታ ፌስቲቫል ከርእዩላ ዝተላኣኽዎ ሃገር ዕቑባ ዝሓትዮም ብሓፈሻ እቲ ስርዓት ህግደፍ ዘእንግዶ ፌስቲቫላት
ነቲ ስርዓት ቀንዲ ምንጪ ኣታዊታቱ ኮይኑ ይጸኒሑ። ብተወሳኺ ስርዓት ግደፍ ብደቂ መዛሙርቲ ጥፉኣት ዝኾኑ ኣገልገልቱ ክሳብ መራሕቲ ዝተፈላለያ ሃይማኖታት ከም ካድረታቱ ቆፂሩ ኣብቶም ፌስቲቫላት ክዕድሞም ጸኒሕሎ። ሬድዮ ኤረና ናጻ ድምፂ ኤርትራውያን ሓቅታት ጠንቂ ደርቅን ጥሜትን ኣብ ኤርትራ ከም ዝፍለጥ ኤርትራ ሃገርና ኣብ ሞንጎ ሱዳን፣ ኢትዮጵያን ጅቡትን ኣብ ገማግም ቀይሕ ባሕሪ እትርከብ ኣፍሪቃዊት ሃገር እያ። 6.21 ሚልዮን ብዝሒ ህዝቢ ዘለዋ ኤርትራ ብመሰረት ዘ ወርልድ ፋክት ቡክ ሓንቲ ካብተን ዝደኸያ ሃገራት እታ ሃገር ኮይና ትቕጽላላ። እዚ እኳ እንተኾነ ውሽጣዊ ፍርያት ሃገር ኤርትራ 2.37 ቢልዮን ዶላር ኣቢሉ ይበጽሕ። ን30 ዓመታት ጸንሐ ኩናት ናጽነት ካብ ኢትዮጵያ ኣብ 1993 ካብ ዝዛዘም ንድሓር ዲክታቶራዊ ፕሬዝደንት ኢሳያስ ኣፈወርቂ ንኤርትራ ሃገርና ይመርሕ ኣሎ። መንግስቲ ብዘይካቲ ኣብ 1993 ንኢሳያስ ዝመረጸ ህዝባዊ ግንባርን ንዲሞክራስን ፍትሕን ካልእ ፖለቲካዊ ውድብ ኣፍልጦ ኣይሃበን። ኢሳያስ ከም ሓላፊ መንግስትን መራሒ ሃገርን ኮይኑ የገልግል ኣሎ። ናይ ሃገርና ፈጻምን ሓጋግን ውሳኔታት እውን ባዕሉ እዩ። ከም ውጽኢት ናይቲ ኣብ ሃገርና ዘሎ ብርክት ዝበለ መጠን ድኽነት ብምእታዊት ክዕቀን እንከሎ ኔጋቲቭ 69 ሚእታዊት እዩ። በዚ ድማ ሰርዚ ምልካዊ መንግስቲ ህዝቢ ኤርትራ ብጥሜት ይሳቐሎ። 60 ሚእታዊት ካብ ህዝቢ እኹል መግቢ ከም ዘይረክብ ከዓ ይግመት። እዘን ዝስዕባ ሓቅታት ብዛዕባ ጥሜት ኤርትራ ዘጋድዳ ቀንዲ ጠንቅታት እየን። ቀዳማይ ንሰራዊት ዝወፅእ ባጀት ኣብ ኤርትራ ወላ እኳ ሰፊሕ ጥሜት እንተሃለወ መንግስቲ ኤርትራ ግን ካብ ሕርሻዊ ልምዓቱ እቲ ዝበዝሐ ንመከላኸሊ ሰራዊት ቀዳምነት እዩ ዝህቦ። እቲ ሕጊ ድማ ከምዚ ይብል፣ ኩሎም ኤርትራውያን ደቂ ተባዕትዮን ደቂ ኣንስትዮን ካብ 18 ዓመት ክሳብ 40 ዓመት ዝዕድሚኦም ግዴታዊ ወታደራዊ ታዕሊም ሓዊስካ ንዘይተወሰነ ግዜ ሃገራዊ ኣገልግሎት ክኣትዉ ኣለዎም። ወግዓዊ ሕጊ ኤርትራ ኣብ 18 ዓመት ዝድረት እኳ እንተኾነ መብዛሕትኡ ግዜ ን10ታት ዓመታት ዝጸንሕ ካብ 40 ዓመት ንላዕሊ ዝዝርጋሕ ምዃኑ ሂውማን ራይትስ ዎች ይሕብሩ። ኣብ ክንድኡ ኣብ ሕርሻዊ ኢንዱስትሪ ኤርትራ ኣበርክቶ ክገብሩ ዝኽእሉ ዜጋታት ህይወቶምን ግዚኦምን ኣብ ወታደራዊ ኣገልግሎት እዩ ዝባኸን። ቀረብ መግቢ ኤርትራ ብዓቢኡ ኣብ እትዋት መግብን ሓገዝን ዝተመርኮሱ ኮይኑ ብመሰረት ፋኦ ኣበርክቶ ሕርሻ ኣብ ሚዛን ንግዲ ኣሉታዊ እዩ። ብምኽንያት ኮቪድ-19 መንግስቲ ኤርትራ ንልምዓት ሕርሻ ሸለሊልዎ እዩ። ቀዳማይ ኣብ መጋቢት 2020 ብደረጃ ሃገር ዝተገብረ ዕፅዋ ንኹሉ ካብ ወፃእ ዝኣቱ መግቢ ደረት ገይሩሉ። ብድሕሪኡ መንግስቲ ኤርትራ ኣብ ታሕሳስ 2020 ኩሉ ናይ ውሽጢ ሃገር መገሻታት ብምእጋድ ዘይወግዓዊ ንግድን ሸቐጥን ኩልኩል ገበሮ። በዚ ድማ ህዝቢ ኤርትራ ብጥሜት ክለሓስ ዓብዪ ኣስተዋጽኦ ገበረ። ካልኣይ ምንቁልቋል እትዋት ሕርሻ ኣብ ሃገርና ብመሰረት ዘ ወርልድ ፋክት ቡክ ልዕሊ 80 ሚእታዊት ኤርትራውያን መነባብሮኦም ኣብ ሕርሻ ዝተመርኮሰ እዩ። እዚ ካብ ሕርሻ ዝርከብ እትዋት ግን ንናይ ገዛእ ርእስኻ ስድራ ቤት ንምምጋብ ንመሸጣ ቁሩብ ትርፊ ገዲፍካ ከብድኻ ንምዕንጋል ዝሓልፍ ኣይኮነን። ልክዕ ንምዃን ኣብዚ ግዜ እዚ ሕርሻ ኣብ ቁጠባ ሃገርና ብዙሕ ጽልዋ የብሉን። ምክንያቱ ውሽጣዊ እትዋት ሓረስቶት ሃገርና 8 ሚእታዊት ጥራዩ ኮይኑ ዘሎ። ሳልሳይ ርእሰ ምርኮሳ ኣሳቢብካ ሓገዝ ምንጻግ ብመሰረት ጽብጻብ ዘኒው ሂውማኒታርያን መንግስቲ ኤርትራ እተን 3 ኣህጉራውያን ዘይመንግስታውያን ትካላት ኣብ 2005-2006 ረድኤት ንህዝቢ ከይዕድላ ደው ከብላ ካብቲ ሃገር ክወፃን ሓቲቱ። በዚ ድማ እቲ ህዝቢ ካብ ወፃእ ዝመፁ ሓገዝ ስለ ዝተዓፅዎ ኣብ ኣሸጋሪ ኩነታት ይርከብ። ራብዓይ ሳዕቤን ኩናት ሩስያን ዩክሬንን ግጭት ምብራቕ ኤውሮጳ ኣብ ምብራቕ ኣፍሪቃ ኣብ ዋጋታት መግቢ ጽልዋ ኣሕዲሩ ኣሎ። ኤርትራ ብፍላይ ካብ ሩስያን ዩክሬንን ዝኣቱ ስርናይ ሙሉእ ብሙሉእ ስለ ዝተዓፅዋ ሃገርና ንጥሜት ተቓሊዓ ትርከብ። ሕፅረት ናይ ዝርኡይ ጸጋታት መግቢ ድማ ኣብ መላእ ኤርትራ ሰፊሕ ጥሜትን ስእነት ነዳድን
ኣጋጢሙሎ። ሓምሻይ ሕፅረት መግቢ ህፃናት ሕፅረት መግቢ ህፃናት ዘሕዝን ውፅኢት ናይቲ ኣብ ኤርትራ ዝረአ ዘሎ ጥሜት ምዃኑ ባንኪ ዓለም ጸብጺቡ። ሓደ ህፃን ብሰንኪ ሕፅረት መግቢ ትሑት ክብደት ሰብነት ብኽነት ምዝባዕን ልዕሊ ዓቐን ክብደትን ከም ዘኸትል ውድብ ጥዕና ዓለም ማለት WHO ይሕብር። ኣብ ኤርትራ ኣብ ትሕቲ 5 ዓመት ዝዕድሚኦም ህፃናት ኣስታት 39.4 ትሑት ክብደት ኣለዎም። ኣስታት 14.6 ካብ ትሕቲ 5 ዓመት ዝዕድሚኦም ኤርትራውያን ህፃናት ኣብ ጥሜት ይርከቡ። እዚ ድማ እቲ ዝኸበደ ዓይነት ሕፅረት መግቢ ኮይኑ ውፅኢቱ ምስ ዕድመቶም ህፃናት ዘይከይድ ኣዝዩ ትሑት ሚዛን ክብደት እዩ። እዞም ህፃናት ብኣዝዩ ድኹም ስርዓት ምክልኻል ሕማም ዝሳቐዩን ንሕማምን ሞትን ተቓላዕቲ ይኾኑን። ካብዚ ሓሊፉ 52 ሚእታዊት ካብ ትሕቲ 5 ዓመት ዝዕድሚኦም ህፃናት ምዝንባዕ ኣእምሮ ከቢድ ምጉዳል ሰብነት የጋጥሞም። እዚ ኸኣ ውፅኢት ናይቲ ዩኒሴፍ ንሓደ ህፃን ዕድሚኡ ዘይልክዖ ትሑት ክብደት ኢሉ ምስ ዝገልጾ ዘጋጥም ሕፅረት መግቢ እዩ። ብሰሪ እዚ ድማ ህፃናት ሙሉእ ኣካላውን ኣእምራውን ዓቕሞም ከይጥቀሙ ይዓግቶም። ኣብ መወዳእታ ልዕሊ ፍርቂ ሞት ትሕቲ 5 ዓመት ህፃናት ምስ ሕፅረት መግቢ ዝተኣሳሰር እዩ። እዚ ዓበይቲ ኣሃዛት እዚ ኣብ ኤርትራ ዘሎ ጥሜት ኣብ ልዕሊ መንእሰያት ክሳብ ክንደይ ሓሳይ ጽልዋ ከም ዘለዎ ዘርኢ እዩ። እዚ ከምዚ ኢሉ እንከሎ መንግስቲ ኤርትራ ጸገም ህዝቡ ኣሕሚምዎ ረድኤት ክቕበል እንተወሲኑ ነቲ ብሰፊሑ ኣብ ኤርትራ ዝረአ ዘሎ ጥሜት ንምውጋድ ኣህጉራውያን ትካላት ረድኤት ከም ዩኒሴፍ ኣብ 2023 ሰብኣዊ ሓገዛት ክህባ መደብ ከም ዘለወን እዩ ዝንገር። እዘን ትካላት ኣብ ኤርትራ ሕፅረት መግቢ፣ ጽምኢ፣ ስእነት ተበጻሕነት ትምህርትን ድኽነትን ንምፍዋስ ሰብኣዊ ኣገልግሎት ንምሃብ ካብ መንግስቲ ኣሜሪካ 14.7 ሚልዮን ዶላር ሓገዝ ይሓታ ኣለዋ። ዩኒሴፍ ን40,000 ብጥሜት ዝማሰኑ ህፃናት ክሕግዝ 600,000 ደቂ ኣንስትዮ ህፃናትን ክንክን ጥዕና ከመሓድር ን200,000 ህፃናት ናይ ትምህርቲ ናውቲ ክህብ ን100,000 ኤርትራውያን ቀረብ ማይ ክገብር ወሲኑ ኣሎ። እቲ መንግስቲ ግን ፍቓድ ክህብ ድዩ? ንቕድሚት ንሪኦ ይኸውን። መደብ መንእሰያት ኣብ ሬድዮ ረና ዝኸበርኩም ተኸታተልቲ መደብ መንእሰያት ንሎም ዘዳለናዮ መደብ ከም ዝተኸታተልኩም ወይ ነይሩ ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ። ክሳብ ዝመጽእ ሐሙስ ምስ ዝተረፉ መደባት ሬድዮ ረና ንሓድገኩም ሰናይ ቀነ።